ንዘለኣለም ንበር። ዝተመስገንካ ንዘለኣለም ንበር። ተጓዓዝካ ንዘለኣለም ንበር። ኤርትራ እዛ ሃገርካ ንዘለኣለም ትንበር፣ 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 ትንበር። ንሰላም ብሩህ ህይወት፣ ንራህዋ ንቕሳነት፣ ግፍዒ ሕሰም በደል ስዒርካ ንናጽነት። ክብሪ ነዛ ሃገር፣ ክብሪ ንባንዴራ። ዝኽረና ዝመከትካ ንዘለኣለም ንበር። ዝተመስገንካ ንዘለኣለም ንበር። ተጓዓዝካ ንዘለኣለም ንበር። ኤርትራ እዛ ሃገርካ ንዘለኣለም ትንበር፣ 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 ትንበር። ሂወትና ወዲና ጽቡቕ ቆልዓ ትብል ኣላ። ኣቦኣን ኣዲኣን ትመስል፣ እንኳዕ ሓጎሰና። ሓጎስ ሃብኩም፣ ሓጎስ ሃብኩም። በዓል እዛ ዘውዲ ትብልየን ስለምንታይ ንዓኺ ዝጸላእኺ? ኣንዳ ወላ ሓንቲ ዝገበርክወን ነገር የብለይን። ብፍላይ እታ ዘውዲ ትበሃል እኮ ንዓይ ክትርኢ ከላ ሰይጣና እዩ ዝስዕራ። እንታይ ሂማን ዝብልዋ? ንሳ ደኣ ካብ ዘውዲ ዘይምፍለያ ተዘይኮይኑ ለባምን ውርዝይትን እያ ከማን። እሞ ንሳ ለባምን ውርዝይትን እንተኾይና ስለምንታይ ካብዛ ውዕይቲ ሽሮ ትብልያ ዘለኺ ሰብ ክትርሕቂ ዘይትደልዪ? እንድዒ። ቁሩብ ከ እንታይ ትግምቲ? ኣነ ደኣ ቅድሚኣ ኣብቲ ፋብሪካ ንብዙሕ ዓመታት ስለ ዝሰርሓስ ምናልባት ምሕዝነት ይህልወን ይኸውን እየ ዝብል። በዓል ተወልደን ኣባድን ከ ንዓኺ ከማኣተን ይቐርቡኺ ዶ? ኣይ፣ ብዙሕ ኣይኮኑን። ስለምንታይ? ቅድመይ እዮም ኣብኡ ብሓንሳብ ዝሰርሑ ነይሮም። ምሳይስ ቅድሜኺ እንድዮም ብሓባር ዝሰርሑ ነይሮም። ንምዃኑ ተወልደ ይኹን ኣባዲ ኣዕሊሎምኺ ዶ ይፈልጡ? ብዛዕባ ስራሕ እንተዘይኮይኑ ዋላ ሓንቲ ኣዕሊሎምኒ ኣይፈልጡን እዮም። እንታይ እዩ እቲ ምኽንያት? ከምቲ ዝበልኩኻ እዩ። ኣነ ኣብቲ ስራሕ ሓዳሽ ስለ ዝኾንኩ ከይኮነ ይብል። ልዕሊ ዓመት እንዲኺ ምስኣቶም ሰሪሕኺ። እወ። እሞ ልዕሊ ሓደ ዓመት ምስኦም ሰሪሕኺ ደኣ ሓዳስ ሰራሕተኛ ክትበሃሊ? እንድዒ፣ እንታይ እሞ ክብል እየ? በሊ ደሓን። ንስኺ ናብታ ዘውዲ ዝብልዋ ኬድኪ እንታይ እዩ ንዓይ ንዓኽን ዘባእሰና ዘሎ? በዲለኪ እንተኾይነ ኸኣ ይቕረ በልለይ ትብልያ። ዋይ፣ እዛ ሃብቶምስ፣ ኣነ ዝበደልክዋ ነገር ዘይብለይሲ ባዕለይ ከይደ ይቕሬታ ክሓታ? እዚ ዝብለኪ ዘለኹ እኮ ከምቲ ኣምላኽ ዝብሎ ባእስን ቅርሕንትን ኣወጊድኩም ፍቕርን ሰላምን ግበሩ እዩ ዝብል። እሱ ደኣ እወ። ዳሕራይ ንስኽን ከኣ ደቂ ሓደ ዓዲ ኣሕዋት ኢኽን። ካብ ጽልእን ባእስን እንታይ ረብሓ ትረኽባሉ? ዋላ ሓንቲ። እንታይ ደኣ እሞ ትብሊ? ንስኺ እንተ ብሂማን ድዩ እንተ ብኻልኦት ድዩ በዲለኪ እንተኾይነ ይቕረ በልለይ ትብልያ። ብድሕሪኡ ምስ ኩሎም ሰላም ጌርኪ ኸኣ ተቕርብዮም። ሕራይ ደሓን እፍትን። ከምኡ ምስ ገበርኪ ኸኣ ኣብዚኣ መጺኺ ትሕብርኒ። ሕራይ። ኤለመተይ፣ እንታይ ከቕርበልክን? ዝቐርብ የብለይን። ስርሕን ጥራይ ኮደምደም ኣይትበላ። በስመ ኣብ ኢልክን እዛ ቡና ኣስትያና። ተሓጒሰ ኣለኹ ኣነስ፣ ተሓጒሰ ኣለኹ። ተሓጒሰ ኣለኹ ኣነ፣ ተሓጒሰ ኣለኹ። ተሓጒሰ ኣለኹ ኣነስ ተሓጒሰ ኣለኹ። ተሓጒሰ ኣለኹ ኣነስ ተሓጒሰ። ሎሚ ከምዚ ንኽትኮና ኢኽን ትማሊ ሸይጣን ሰሪሩክን ዝወዓለ? ስቕ በላ ደነተይ፣ ዘይዝከር ኣይትዘክራ። እቲ ትማሊ ኣብዛ ገዛ ሰሪሩ ዝነበረ ሰይጣን ምስ ሕርሲ ናይ ዝፋን ጓለይ ካብ ኩላህና ተሓሪሱ በሪሩ እዩ ዘሎ። ተሓጒሰ ኣለኹ ኣነ፣ ተሓጒሰ ኣለኹ። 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 ንዕነ ባታ ሳዕሲዒትክን መላ። ንመን ተሓፊሩለይ ደኣ ክንድዚ ጉያ? ደመር፣ ሰምዓክን ኣለኹ፣ ዝሓፍር የብለይን ኣነ። ተወልደ ወደይ፣ ከመይ ሓዲርካ? ኣደይ፣ ከመይ ሓዲርኪ? ወይለይ ኣዴኻ፣ ኣንታ ተወልደ ወደይ። ከመይ ክሓድር ደኣ ትደልየኒ? ጥንቅልዒት እምበር። ኣይቲ ትማሊ ኣብዚ ገዛ ሰሪሩ ዝነበረ ሰይጣን በሪሩ ጠፊኡ ሓዲሩ። ደሓን፣ ደሓን። እንቋዕ ንምሸቱ ደኣ ሓጎስ ሒዙ መጸ እምበር፣ ከምኡ ደኣ ኣብ ዝኾነ ገዛ ዘሎ እንዲ። ኣሰይ ዝወደይ፣ ለባም ወዲ ለባማት። ኣይ፣ ደመር፣ እቶም እንዳ ሕማና ለባማት ይኹኑ ይኹኑ ወይ ምስ ረኣናዮም እንዳ ከምኡ ትብሎ። ካብ ለባማት ተዘይውለድ ዶ ከምዚ ዝገብሮ ዘሎ ምገበረ? ኣንቲ እንታ ዝፋን ጓለይ ደኣ ከይትሰምዓኒ እምበሪ። ተወልደ ወደይ ከምዞም ደቂ ግዜ ነይሩ እንተዝኸውን፣ ትማሊ ምሸት ምስ ጓልክን ካልሻን ኩሉ ቀሊዑ ካብዛ ገዛ ምውጻእክን ነይሩ ሓራም። ዋ፣ ኣንቲ ከመይ ድና ዝወዓልናዮ ትማሊ? ከመይ ድና ዝወዓልናዮ? ኩሉ ገድና ይኸይድና እንዲ ዘሎ። ሕጂ ሓያት ዝበለት ከዓ ትዒና ቅድሚ እዛ ቡን ምሳይና ከዓ ናይ ማርያም ኢና። በላ ንስኽን ቁረሳ እሞ ኣነ ናብ ኣባ ድምፂ ሒዘ ክመፅእ። ዋ፣ ኣይምፅሑ። ሎሚ ካብዛ ገዛ ከይወፃእካ ዲኻ ትውዕል? ግድን ክወፅእ ኣለኒ። ምኽንያቱ ብዙሓት እንድዮም በዚ ናይ ዙፋን ኩነታት ተሻቐሉ ዘለዉ። ልዕሊ ኩሉ ከኣ ዮሃንስ ዓርከይ ዙፋን ብሰላም ምግልጋላ ግድን ክነግሮ ኣለኒ። ዋይ፣ እዋ። ኣንታ ወደይ፣ ሙሉእ ለይቲ ለይትኻ ተደፊኡ ሓዲር፣ ተካል ለይቲ ሓዲርካሲ፣ ካብ ንግሆ ካብ ገዛ ክትወፅእ? ቀልጢፈ እየ ዘይግልብጥኩ። እሞ ዋላ እዛ እውን ምሳና ለይትሰትያ? ከርክበላ፣ ከርክበላ። ዋይ ወደይ። ንስኽን ከኣ ሌፍ ክትብላ ክትዛረባ? እዚ ቆልዓሲ ኣብ በዓቲ ከም ዝሓደረስ ሓንቲ ነገር ከይለኸፈ ካብ ገዛ ክሰዶ? ዋይ፣ እንታይ ፈሊጠሉ ኢልክናኒ ኢኽን? ኣነ ደኣ ሰንበት ምድሪ ዶ ብንግሆ ካብ ገዛ ወፅእ ኢለዮ? ደሓር ከኣሲ ኣቦታቱ ዘይገበርዎ ግብርስ እንታይ ክገብር እዩ ሓራስ ጸበል ከይተነጽገትን ከይጸፈፈትን ከላ ኣብቲ መደቀሲ ኣትዩ ክዱም ኢሉ ዘርፈደ። ምስ ሓራስ ተኾዲሙ ምጽንሑ ንዑ ምልከት። እታ ንዓኽን ትምልከት ቁርሲ ምግባር እያ። ንሳ ኸኣ ኣይገበርክንኣን። ዋ፣ ባዕሉ ፈልጥ። ኣብዚኣ ምሳኽን ኮፍ ኢሉ እንተዝጸንሓኒ ምረኣኽዎ እሞ ከም ዘይቆረሰ ምዘከርክዎ። ሰብኡት ዘይገበርዎ ክገብር ግን ተረሲዑ። ዋይ፣ እንታይ ክገብር ርኢኽንኦ? ደመት፣ ሰብኣይ ሰበይቱ ምስ ሓረሰት ዶ ከይተጠመቐት ናብ መደቀሲ ይኣቲ? ኣይክልነይ። ጸሓይ ቀትሪ ምስ ሓራስ ኩዱም ኢሉ ጸኒሕክንስ ገሪሙክን? ወረ ካልእ ኣሎ? ምሸት እውን ኣብታ መደቀሲቱ ኣትዩ ምስኣ ክድቅስ እዩ? ኣወይ መንፈስ ቅዱስ፣ እንታይ ክገብር ኣንተ? ፈሊጠ ድየ ደመት? ጸንሒ ነበላ። ክመጽእ እንድዩ፣ ካብታ ማዕጾ ናይ ዝፋን ጓለይ ከምዚ ሓለፍ ክገብሮ እየ። ዋ፣ እንታይ ኣትይክን? ናይ ኣቦታትናን ናይ ኣዴታትናን ስለ ዘይኮነ። ኦ፣ ንኣድጊ ኣድጊ ከበዶስ ንመጽዓን ከበዶ። እንታይ ኣትይክን ጓለይ መዓረይ? እንታይ ኣትይክን? ዋይ፣ ደመት፣ ሰብኣይ ናይ ኣቦታቱ እንተገበረ፣ ሰበይቲ ኸኣ ነዴታታ እንተመሰለት እዩ ዘምሕረልና። ኣትን በላ ሌፍ ክትብላሲ፣ ከምቲ ወደይ ኣፉ ከይከፈቶ ድኸዶ፣ ኣፍና ከይከፈትና ገዛና ከይንኸይድ። እታ ገዓት ናይ ማርያም ኣቕምሳና። ዋይ፣ ምቕማስ ጥራይ ዲኸ? ከብድና ጢው ጢው ክሳብ ዝብል ከም ዓብየት እምበር ክንበልዕ። ጠሚና እንዲና ዘለና ግዲ። ግርም። እታ ምስ ገዓት ትኸይድ ሽላን ከ ተቐሪባ ድያ? ዋይ፣ ወይ እንተሰቲኽኖ እኳ፣ ሽላንስ በብጥርሙዝ እዩ ተቐሪቡ ዘሎ። ኮኪላኸ? ደመትሲ፣ እቲ ፈጣሪ እንተሰሚዕኒ ደኣ ቲኽ ከብል እምበር። ኣቲ፣ ሓንቲ መዓልቲ በሊዓትኒ እዛ ዘረባስ ከም መላገፂ ክትገብር። ዋይ፣ በላ ኮኪላ እውን ብሰላም ቀሪብልክን ዘሎ። ዋይ። ወይ ሰደቀይ፣ የስሕቕኩም ከ? ዋ፣ ክትወልድ ጸዲቕካ ዲኻ? ካብ መዓስ? ኣቲ እንታይ መጺእኒ የትለኒ እንዳ ግዳ ተሓጒሰ ኣለኹ ሰዓምኒ። ናይ ሃሙስ ምዕጉርቲ ናይ ዝተሓጎሰ ከናፍር መዕለቢ ኣይኮነን። ኣንቲ ንዕንዳ ሓጎስና ኣይትኽለፍና። ወሸለ ክስዕመኪ ዝብል ተረኺቡ። ዋ፣ ፈሊጠካ ኣለኹ። ብበዓል ኣባድ እንዲኻ መላገጺ ትገብረኒ ደሊኻ? ተወልደ ኸኣ ኣጸቢቐ ክፈልጦ እየ። ዝተሓጎሰ ኸኣ ይጋብዝ እምበር ኣይስዕምን እዩ። ኣንታ ኣሉ ሰዓብቲ፣ ዙፋን ብሰላም ተገላጊላስ ንመጀመርያ ካብ በኹሪ ውላደይ ሓቒፈ። ኣሰይ! ኣንታ ተወልደ ሓወይ! ሓጎስኩም ናትና፣ ሓጎስኩም ናትና። ኣንዳ ትላገጽ ዘለኻ እንዲ መሲልኒ። ወይ፣ ናይ ብልበይ እምበር። ደሓን ዶ ተገላጊላ? ብሰላም ተገላጊላ። ወዲ ደምጽያ ጓል? ቆልዓ ከመይ ዝኣመሰለት ሉል ጓል እያ። እሰይ። ልክዕ ንዓ ክትመስል ጃምቦ። እንኳዕ ሓጎሰካ ተወልደ ሓወይ። ሓጎስ ኩላትና። እንኳዕ ሓጎሰካ ተወልደ ሓወይ። በሊ፣ ንዮሃንስ ሓወይ ድውል ኣቢለ ክሕብሮ እሞ ቴሌፎን ሃበኒ። እንታይ ጸገም ኣለዎ ቴሌፎን ደኣ? ወላ ናብ ስድራኻ ንሕሳብ ኣቶ ደውል ተወልደ ሓወይ። ኣሰይ። ሄሎ ዮሃንስ ሓወይ፣ ከመይ ቀኒኻ? ደሓን ኢና፣ ደሓን ኢና፣ እግዚኣብሔር ይመስገን። እወ፣ ዙፋን ብሰላም ተገላጊላ ኣላ። ሓጎስ ኩላትና፣ ሓጎስ ኩላትና። እወ፣ እወ። ሓራይ፣ ሓራይ። ኖ፣ ኖ፣ ደሓን፣ ንገዛ ባዕለይ ደዊለ ክሕብሮም እየ። ሓራይ ዮሃንስ ሓወይ፣ ቻው፣ ቻው፣ ቻው። ዮሃንስ ሓፍተይ ሎማዓንቲ ሰቲርክኒ። ኣበይ ከይደ ዝድውሎ ኢለ ጭንቕ ኢሉኒ። እዋ፣ ኣብዚኣ መጺኻ ከይትድውልሲ ብዛዕባ ቴሌፎን ተጨኒቕካ? ኮፍ ጥራይ በል፣ እንቋዕ ሓጎሰኒ። ሓራይ፣ ሓጎስ ኩላትና፣ ሓጎስ ኩላትና ዮሃንስ ሓፍተይ። ተወልደ፣ ኣነ እውን እንቋዕ ሓጎሰካ ክብል ኣፍቅደለይ። ዋ፣ ኣንታ ሃብቶም፣ እንቋዕ ሓጎሰካ ንክትብለኒ እንዳ እንታይ ፍቓድ ደሊኻሉ? ዋ፣ ሓጎስ ሃብካ፣ ሓጎስ ሃብካ ሃብቶም ሓወይ። ሓጎስ ኩላትና። ኣነሱ፣ ሓንቲ ቢራ በል ኣምጽለይ። ህይወት፣ ንዕና ካይተለኺ ንኹሕኩሕ ኣለኺ ፈትኦ። ኣነ። ስወደይ። ኣኒኻ? ኣኒ። ከመይ ቀኒኻ? ከመይ ቀኒኻ? እግዚኣብሔር ይመስገን። ኣየ። ይመስገን። ሕራይ። ከመይ ቀኒኻ? ይመስገን። ናይ ብሓቂ እየ ዝብለካ ተወልደ ሓወይ፣ ዝፋን እንቋዕ ኣብ ጽቡቕ ሓዳርን ውላድን በጽሐት እምበር፣ ኣነ ከይተረድኣኒ ብሰንኪ እዚ ደምሴ ዝብልዎ ሰብ በዲለ እየ። እንቋዕ ከኣ ከምቲ ሓሲብዎ ዝነበረ ከኣ ኣይኮነ። እንታይ ድዩ ሓሲቡ ነይሩ? ኣታ ንሕና ብፍጥረትና ገርሀኛታት ኢና። ገርሀኛታት ስለ ዝኾንና ኸኣ ናይዞም ብፍጥረቶም ከም ጨጎራ ተሓጺቦም ዘይጸርዩ ናቶም መሳርሒ ኢና ንኸውን ነይርና። እምበር ደምሴስ ንዝፋን ክጻወተላ እዩ ሓሲቡ ነይሩ። ከመይ ክጻወተላ? ክጻወተላ ደኣ ኣብ ገዛ ወሲዱ ድላያ ክገብራ። ቆልዓ ግን ዘይንሱ እንተበልካ ከም ኣዴታትና ሓየት እያ። ክሳደይ ንኻራ ኢላ ኣቕቢጻቶ። ብድሕሪ እዚ ክጠማመታ ሕርቃኑ ከውጸላ ናባይ መጺኡ፣ እዛ ቆልዓ እዚኣ ኣብ መንጎ ናይ ስራሕ ሰዓታት ንደገ ትኣትውን ትወጽእን ዘላ መን እዩ ፍቓድ ሂብዋ? ኢሉ ከምዚ ኣንበሳ ክውሕጠኒ። ብእውነት እየ ዝብለካ ተወልደ ሓወይ፣ ኣነ ኣይፈለጥኩን እንተበልኩዎ፣ ኪዱ እሞ ርኣያ ክትምለስ እንከላ፣ ብድሕሪኡ ናይ ምቕጻዕን ካብ ስራሕ ምስጋግን ናትካ ሓላፍነት ይኸውን ኢሉ ናባይ ድርብይ። ደሓን ሃብቶም፣ ኩሉ እዚ ትብሎ ዘለኻ ዝፋን ኣይትፈልጦን እያ። ደሓር ከኣ እዋኑ ዝሓለፈ ጉዳይ ስለ ዝኾነ፣ ሕጂ ብዙሕ ግምት ዝወሃቦ ኣይኮነን። ወላ እንተሓለፈኸ? ዝፋን ውሽጡ ከይፈለጠት ኣብ ልዕለይ ጽልኢ ከም ተሕድር ፈሊጠ እኳ እየ ዝናዘዝ ዘለኹ። ብዛዕባ እዚ ደሓን ብዙሕ ኣይትሰከፍ። ዝፋን ብዛዕባ እዚ ጉዳይ እዚ ልዒላ ተዘራሪባ ኣይትፈልጥን እያ። ለባም እንድያ። ንጸይቂ እሞ እንታይ እያ ክትዛረበሉ? እሞ ኣነ ክኸይድ ኣብ ገዛ ኣጋይሽ ገዲፈ መጺአ ኣለኹ። እሞ እንታይ ግበር መስለካ? ከምቲ ብሃሞይ ዘጉራሕኩኻ ጉርሓ። ብፍላይ እዚ ደምሴ ዝብልዎ ሰብ፣ ብፍላይ እዚ ደምሴ ዝብልዎ ሰብ ምስዚ ሕጂ ምሉእ ሓላፍነት ሂቦሞ ዘለዉ በዓል ኣባተ ተጠንቀቐሉ። ክሳብ ዝኾነ ዝኸውን ተመሳሲልካ ኪድ፣ ከይትግርሃሉ። ብዛዕባ እዚ ደሓን ብዙሕ ኣይትሰከፍ። ስለቲ ምኽርኻ ግን የቐንየለይ። እንታይ ገይረልካ? ተገበርኩ ኸኣ ንወዲ ዓደይን ሓወይን እዩ። ኣንታ ሃብቶም፣ ተወልደ ደኣ ከይዱ? ሕጂ ከይዱ። ከይዱ ከይበለኒ? ኣነ ደኣ ምስኡ ከይደ እንደ እንቋዕ ማርያም መሓረት ክብል ሓሲበ። ሓቁ፣ ሓዳስ ሓራስ ኣብ ገዛ ገዲፉ ደኣ ክቀስን ኢልኪ ትሓስቢ? ሃብና በሊ። ኣንታ ሃብቶም፣ እንታይ ዓይነት ጠባይ ኢኻ ኣምጺእካ ዘለኻ? ቀትሪ ምድርስ መስተ? ኣየ ንስኺ፣ ቀዳማይ ነገር ሰንበት እዩ፣ ስራሕ የለን። ካልኣይ ከኣ እዚ እዋን ኣሽምባይዶ ነዚ ጥዑም ቢራ፣ ነዚ መርዚ ፈውሲ ከረን ከማን ዝሰትዮ ኮይኑኒ ዘሎ። ከምኡ ይትበል። ኣይጽቡቕን ዲና ዘለና? ኣነ እውን ክሳብ ሕጂ ጽቡቕ እየ ነይረ። እቲ ኣምላኽ ደኣ ኣይመልኣለይን እምበር። ደሓን፣ ደሓን፣ ከምኡ ይትበል። ኣታያ፣ መን ደኣ በሰረካ እዚ ብስራት እዚ? ኣንታ ሰይቲ ብርሃነ ወደበይ ገረማርያም ድያ ሕጂ ምስ ኢላ በሲራትኒ እታ ኪዳነ ሓወይ። ከመይ ደሓን ትእቶ ወደይ? ንዓ እስከ ኮፍ በል። ኮፍ በል፣ ኮፍ እስከ በል። ኣንቱም እንታይ ከወለደት? ዋ። ዋይ ተመስገን። ዋይ እዛ ማርያም ጥዕምቲ። እንቋዕ ደኣ እዛ ዝፋን ማርያም ብሰላም ኣገላገለታ እምበሪ። ዋ፣ ድሕሪ እዛ ቡና ምልእተ ግዕት ክትብላልና። ሕራይ ክግዕት እየ። ዋይ ተመስገን። ኣንታ ተኽላይ ሓወይ፣ ከመይ ብስራታ ይጥዓም? ከም ገብርኤል ብስራታዊ ኮይና ንግሆ ምድሪ ኣበስር ኣቢላሃና። እወ፣ ሎሚ ኸኣ ገብርኤል እንድዩ። እሞ ሳንዳ ህይወትሲ ብታሕጓስ ፍንጭሕ ኢላ ብዕልልታ ነታ ከተማ ኣናውጥ ተብላ ትህሉ እምበሪ። ኣሽምባይ ዶ ብናተንሲ ኣብ ናይ ጓና እኳ ንእልል ዝቕድመን ዘየለ። ወይለከ፣ ሳንዳይ ንዝረኺባ እንዳ ብእግራ ጻሕቲራ ንወየ ከተማ ዶረና ብዶረና ገይራታ ኣላ በልዋ እምበሪ። ከምዛ ዝበልኩማ ብእልል፣ ዋ፣ መሬት ኣናዊጸናኣ ኾና እየን። ዕልል እሞ መዓስ ዝጽላእ ኮይኑ? ወይ ጽላእን እዩ፣ ግን እንተበዚሑ ኣይግድን። ዋ፣ እሞ ቁዘማ ዶ ደኣ ሓይሽ? ኣንቲ እታ ውረዲ። ቁዘማስ እኔ በልዮ። ቁዘማ ቁዘማ እዩ። ንቁዘማ እንተቆዚምካ ኣለኻ ዘይመቆዘሚ እዩ ሒዝልካ ዝመጽእ። ተኽላይ፣ ክትነቅል ዲኻ? እዋ፣ ጽባሕ ነዛ ኣብ ሽዕበ ዘላ ግራተይ ተለል ተለል ከብል ሓሲበ ስለ ዘለኹሲ፣ ኣብታ ኣቡነ ተኽለ ገጸ እየ ክኸይድ። ያ፣ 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 ተኽፍኣልካ እያ። ሎሚ ኺድ ኢልካ ርእይ ኣቢልካያ፣ ጽባሕ ንግሆ ግልብጥ ኢልካ ትምለስ። ኣታ ሰመረኣብ ሓወይ፣ ገለባ ከይተሓጸበ ደኣ ኣብቲ መደቀሲኣ ከይደ ከመይ ገይረ ክሪኣ? ኣይነውርን ድዩ? ኣንታ ከምኡ እምባ ከኣ ኣሎ እዩ። ሓንሳእ ሓንሳእሲ እዚ ባህልና ካብ ጽቡቕ ምግባር እውን ይዕንቅፈካ እዩ እታ። እቲ ባህልና ጥራይ ኣይኮነን፣ እቲ ናይ ሃይማኖትና መጻሕፍቲ እውን ከምኡ ኢሉ ይእዝዞ እዩ። ዶ? እወ። እሞ ንዝፋን ክትሪኣ ኣቡነ ተኽለ ሃይማኖት ገጽካ ትኸይድ እንድሕር ደኣ ኾንካሲ፣ ንሕና እውን ምሳኻ ከይድና ርእይ ኣቢልናያ ምመጻና። ኣንታ ሰመረኣብ፣ እንታይ ገበርኩም? ሓደ ኣፊቱ ኣብቲ ጥምቀታ ከይድኩም ዘይትርእይዋ? ኣይፋሉን፣ ካብዚ ዝዓቢ ዋኒን ዶ ኣለና እዩ? ምሳኻ እባ ብጽሕ ኢልና ክንምለስ። ጥምቀት ጓል ደኣ እሞ ኣይ ኣብ ዳርጋ ፍርቂ ዓመት እንድዩ። ክሳብ ሽዑሲ ከይረኣናያ ትም ክንብል? እሞ ደሓን፣ ከም ዝጥዕመኩም ትገብሩ። ወከምኣ ትሓይሽ ኣያ። እሞ ኣያ፣ እዛ ኣወል ቡና ብሓባር ንሰትያ። እወ፣ ሓቂ። ጽንሑ ደኣ ጽንሑ። እቲ ብሩኽ ሰብኣይ ጓለይ ሓንቲ ኣንቺ ምስ ሰይቲ ብርሃኑ ተማሊኡሎ የለን ድዩ? ኣብዚኣ ኣምጺእና ከፊትና ሓጎስ ንሓጎስ ክንገብራ ኢና ሕጂ። ኣረቂ ሰዲድልካ? ሰብኣይ ጓለይ። ኣምጻያ ኣብዚኣ። ብጣዕሚ እየ ዝብለካ ዘለኹ። ከመይ ዝህረብ ወዲ? ወይ ጥሉል መዓልቲ። ጤራሞ ዘለዋ ሓሰር ነፋይ ጤራሞስ። ንዓስከ በዓል ጠራሙስ። ቁሩብ ተሸራርፋ ጥርሙዝ ናይ ኣረቂ ነይርናለይ እሞ በጃኻ እባ ውሰደለይ። እስከሉ። እዚ እኳ እቶም ፋብሪካ ጥሒኖም መሊሶም ክሰርሖ እምበር ከም ዘለዎስ ኣይወስዱልናን እዮም። ድላዮም ይግበርዎስ በጃኻ ውሰደለይ። እዚኣ ጥራይ ዶ ዘላትክን? ዋ፣ ተወሲድካለይ ደኣ መሊእ እባ። እሞ ንሓደ ብኽንደይ ኢኽን ትህባኒ? ንስኻ እምበር ብኽንደይ ኢኻ ትወስዶ? ኣነ ደኣ ንኹለን እተን ትብለአን ዘለኽን ከምዚኣ እንተኾይነን ብ15 ሳንቲም ወሰድክዎ። እዋ፣ ኣንታ መዓረይ፣ ንሕና ካብ ዕዳጋ ብኽንደይ ድና ንገዝኦ? ጥዑይ እንተኾይኑ ደኣ ቅርሺ። እንታይ ደኣ ትብል ኣለኻ? ዋ፣ እሞ እዚ እኮ ተሰይሩ ካብ ኣገልግሎት ወጻኢ እኮ እዩ ኮይኑ ዘሎ። ከምኡ ከም ዝኾነ ደኣ መዓስ ትንገረኒ ኢለካ? እሞ እንታይ ደኣ ትብላ ኣለኽን ኣትን እምበይተይ? ቁሩብ ስዲ ይበል። በላ ንድሕሪ ሕጂ ዓሚል ክትኮናንስ በብቕጥቃጥ ክወስደልክን። ኦ፣ ኣይኮነን መዓረይ ግደፎ። በላ ሕራይ ካባይ ዝሓፍጠረልክን። ኤራሞ ዘለዋ ሓሰር ንፋይ፣ ኤራሞ ዘለዋ። ንዓስከ በዓል ጠራሙስ፣ ንዓ ውሰዶ። ኣንትን እምበይተይ፣ ውሰዶ ንኽትብላ ኢኽን ተዳኽማና ዘለኽን። ዋ፣ ኣንታ ሕጅስ ኪድ ጥን ኣብሎ እንዶ። እፎይ ወዛ ዘይፈልጣ ሰበይቲ። ሃብኒ ደኣ ጋሕጥ ኣቢለ ክወስደልክን። ክንደይ ክትዛረብ ኢኻ ወደይ ንስኻ? ናይቲ ፈቐዶ ገዛውቲ ክዘውሮ ዝውዕልሲ ምስ ብዙሓት ኣንስቲ ስለ ዝራኸብ ብዘይ ልበይ ምሰን ኣንስቲ ክዛረብ ዘረባ ተላሚደ ይኹን እምበር ዝገርመክን ብስድራ ቤትና ዓባሳት ኢና። ኣይ፣ ከምዚ ዝርእየካ ዘለኹ ገና ካብ ማህፀን ኣዴኻ ከይወጻኻ እንዳተዛረብካ ኢኻ ተወሊድካ። ሕጣ ኢልክን እምበር ኣነስ ምስ ምልኣት ስድራ ቤተይ ዘረባ ዝበሃል ይፈልጦን ኢና። ንዓ ጥራይ ንዓ መሪጽካ ውሰዶ። ንዓቶ። ኣራ። ሓሰር ንፋይ ከለክን ዶ? ዋ፣ ኣንታ ማዕረ፣ እዚ እኮ እንዳ ቤት መስተ እምበር እንዳ ሓሰር ንፋይ ዝሸየጦ ቦታ ኣይኮነን። ኣሸበሸብ ኢለ እትን ሓብተይ። ዋ፣ ንዓ ጥራይ በጃኻ ኢለካ ንዓቶ። ዋ። እዋይ ተወልደ፣ ቅድመይ ቆልዓ ወሊዱ ደኣ እንታይ ኢሉ ሰላም ክበኒ? ዋ፣ እንታይ እናበለ? ኣነ ከማኻስ ካብ ውሉድ እየ፣ በዓል ሓዳርን ኣቦ ቆልዓን እየ እንዳበለ። እሞ ንስኻስ ቆልዓ ዘይትወልድ መን ከልኪልካ? ሎሚ ደኣ ቀኒእና ተወለድና እምበር ሓሲበሉ እኮ ይፈልጥ። ካብ ሎሚ ጀምሮ ዮሃንስ ሓወይ። ሕጂ ደኣ ናይ ግድን። ኣብ ሳልስቲ እኮ ይጀምሮ። ዋ። ዋ። ኣሎ ዮሃንስ። ኣንቲ ዝፋን፣ ሉል ዝኾነት ቆልዓ ወሊድኪ። ደሓን እያ። እንታይ ደሓን እያ? ብእውነት እየ ዝብለኪ፣ ብጣዕሚ ጽብቕቲ ቆልዓ። የቐነለይ ዮሃንስ ሓወይ። እምበር ተወልደ ደኣ ግናይ ቆልዓ ወሊድክለይ እናበለ እሞ ከምዚ ይብልኒ ዘሎ። ዋ፣ መን ፍለጥ ኢልዎ? ተደልዩ ንነብሱ ግናይ ድየ ይብላ። ዓጽሚ ሃብካ ወደይ። ሽም ገለ ከ መሪጽኩምላ ዶ? ዋ፣ ኣቲ ዮሃንስ ሓወይ ብቕድሚ ትማሊ እኮ እያ ተወሊዳ። እሞ ጽቡቕ ኣጋጣሚ። እንቋዕ ኣይቀደምኩምኒ፣ ፍቓደኛታት እንተ ደኣ ኮንኩም ሽም ባዕለይ መሪጸላ ኣለኹ። ኣጆኻ። ኣንቲ ተወልደ ደኣ እሞ ከይኣብየኒ። ዋ፣ ኣነ እንደ ምሉእ ስልጣን ዝህበካ ዘለኹ። በሊ ጽንሒ። ህያብ ዶ ክንብላ? ህያብ። እቲ ዝፋን ጽብቕቲ ዶ ኣይኮነትን? ጽብቕቲ ብጣዕሚ። ዋ፣ እንታይ ኮንኪ ደኣ መስሕቂ ኣለኺ? ኣታ ዮሃንስ ሓወይ፣ ኣይ ካብ ገዛኻ ዘዳለኻያ ህያብ እንድያ ጉድ ገይራ። ሽመዓልቲ እንድያ ተጠኒሳ እዛ ቆልዓ። እሞ ግርም ገጢመን ኣለዋ ማለት እዩ። ምግጣም ተበልኻ። በቃ ህያብ ክንብላ ኢና። እዚኤን ከ? ዮሃንስ፣ እዚ ኩሉ? ኪዲ፣ እዚ ደኣ ኣየናይ ኮይኑ? ጓል ኮይና እምበር ወዲ ተዝኸውን ወረግ ባዕለይ ብልግነት ምሓዝክዎ ነይረ። የግዲ። ውይ፣ ኣታ ዮሃንስ ሓወይ፣ ውይ፣ በዚሑ። ውይ፣ ኣኔልና። ውይ። ኣቲ ወልደማ። በስመ ኣብ ወወልድ ወመንፈስ ቅዱስ። ኣቲ ጓለይ፣ እንታይ ክገብር ደኣ ኣብቲ እንዳ ሓራስ ኣትዩ ዘሎ እዚ ወዲ? ወይ፣ ኣቲ ንይወት፣ እንታይ ክትረኽባ? ነዚኣ ክትብላ ኢኽን ካብዛ ናይ ኮፍ ድቃስ ደተሳእክናኒ? እንተ ደሊኽን እንታይ ክትገብር ኢኻ እንዳ ሓራስ ኣቲኻ ኢልክን ባዕልኽን ደይተውጽኦ? ወይለከ ደማ። ዋይ፣ እንታይ ስቕ በሃለኒ? ዋይ፣ ገዛኒ። ኡፍ። በላ እምበይተይ፣ ካሮሳ ጽዊዐ ክሳዕ ዝመጽስ እዘን ጠራሙዝ ምሳኽን ጽንሓለይ። ሓራይ ኪድ። ገለ ከምዚ ናትክን ፈልጠን ዘለወን ሰባራት ተሊክን ከኣ ሓቲትክናለይ ዶ ምጸናሕክን? ኣንታ መዓረይ፣ ዝፈልጦ የብለይን። በላ ድሕሪ ሕጂ ከም ዓሚልክን ካብ ኣቶቡስ ውርድ ኢለ ናብዛ ገዛኽን እየ ክመጽእ። ተሰብረ ዘበለ ጠራሙዝ ጠራኒፍካለይ ጽናሕ። ዋ፣ ኣንታ ሓወይ፣ ሃንሱ ካብ ምስባር ጠራሙዝ ስራሕ ደለሙኻ እዮም። ዋይ፣ ኣይፋለይ። እንታይ ደኣ ትብል ኣለኻ? ወዝቢ ከምዚ ናይ ሕጂ ዝወስዶ ዘለኹ ተጋጠመክን ኢለ። ኦ፣ ኪድ ጥራይ መዓረይ፣ ዘምጸካ ጌርካ ኪድ፣ ኪድ፣ ዝፈልጦ የብለይን። ዋይ፣ እዚ ኩሉ ከም ዘይተመሳገናስ ኣብ ሕጂ በጺሕን ክትቁጣዕ። በላ ደሓን ገድፈትን ዋ፣ ጠናቡላ፣ ኪድ ጥራይ። ኣንታ ካበይ መጺእ? ዋይ፣ ኣታ ሌባ ዝርግኹም። ግደፋ፣ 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 ደይወት። እኹል፣ እኹል፣ እኹል። ደይወት፣ ግደፋ። ጥዑም ገዓት ከኣ። ጥዑም ሃብኩም። ጥዑም ገዓት ደኣ። ሂማነይ ደኣ ዘይትበልዒ? ኣደ ህይወት ማዕረይ ምስ ኣደይ ደመት በሊዐ እንድያ ኣኽለኒ። ዘይትበልዒ? ሓቂ ብልዒ። እታ ንእሽቶ ዘርከብክላስ ኣኺላትኪ? እወ፣ ትኣኽለኒ እያ፣ ትኣኽለኒ ኣደ ህይወት መዓረይ። ደሓን እየ ኸኣ ምስ ገዓት። ሕራይ በል እስከ። ብልዑ እስከ፣ ብልዑ። ገዓት ኣረጊት እዩ። ዋ፣ ኣትና ኣደ ህይወት። ካብዚ ዝበለ ገዓት ደኣ ከመይ ክትቅርባልና ደሊኽን ኢኽን ትዛረባ ዘለኽን? ዋ፣ ሰበይቱ ስኢኑ ከይከውን እየ እምበር፣ ሓሪእሲ ኸኣ እባ ከመይ ዝበለ ንገዓት ዝኸውን ሓደ ጨና ኣዳልየን ጸኒሐናኒ። ኣየወ። ወሓለስ ወሓለስ ሰበይቲ እየን ኣዳልየንኦ ነይረን። ግን እንታይ እሞ፣ ንሕና ኸኣ ሸበሸብ ከም ዙፋን ሓደ ቆልዓ ከይነምጽእ እንዶ እሞ፣ ንገዓት ዝኸውን ኣዳልዋልና ከይንብለን መን ምዃነን ዘይፈለጥናየን ኮይንና። ዘውዲ ጓለይ። እንኮስ ውለድ እምበር፣ ባዕለይ ካብ እኽለይ ከመይ ዝበለ ንገዓት ዝኸውን ሓርጭ ኣጥሒነ ኣብታ ገዛኻ ኮፍ። እሰይ፣ ይኣምነለይ ኣደ ህይወት መዓረይ። እንታይ ወሪዱኩም ደኣ ንሕን ኩሉ ዝስሕቁ? ንስኻ ነዚ መኣዲ እባ ክብሪ ሃብዎ። ኣይ ሰለስተ ስላሴ እንድዮም ብየማንኩም ብጸጋምኩም ጠጠው ኢሎም ዘብልዑኹም ዘለዉ። እዋይ፣ ኣትና ኣደይ ደመት፣ ደይቲ ዘረባኽን ስሒቑና። ስርየት። ኦ፣ ወሓጥዮ ተበልኳስ ትጎስሞ። ኣንታ ስላሴ ነዛ መኣዲ ክብሪ ሃብዋ። መኣዲ ብመኣዳ እኳ መኣዲ እግዝእትነ ማርያም፣ መኣዲ ተኺዳና ቃላ። ኣታ ሓቀን ኢና ኣደይ ደመት። ስቕ ኢልኩም ብልዑ። ደመተየ፣ እቲ ስቕ ኢልክን ጸኒሕክን ሃንደበት ንዓይ ከም ምባልክን ይስሒቕና እምበር መዓስ ካልእ ኮይኑ። እንታይ ደኣ እሞ ክብል? ብዛዕባ ግራት ኣይፈልጣ፣ ደሃይ ግራት የብለን። ሕጂ ምጽእ ኢለንሲ፣ ንገዓት ዝኸውን ሓርጭ ክበክን እየ እናተባህላ ደኣ፣ እተን ብዛዕባ ግራት ንሓትትን ንሰምዕን ከ ስቕ ኢልና ንዋየ ክንተርፍ? ዋ፣ ለኮ ደመተየ፣ ንዓኽን ደኣ እኽልኽን ናበይ ከይከደክን ኢለ እየ እምበር፣ ጽባሕ ኣንጊሀ ክሻ ሽርብ ኣቢለ ኣድገይ ጽዒነ ናብታ ገዛኽን። ሕጂ ግርም። ብነብስኽን ሃያል ኢኽን ትመስላ ሰበይትኽን። ህይወተየ፣ በላ ቅድሚ ዝኣገረሲ፣ እታ ሽርብቲ ክሻስ ናባይ ደኣ ትልኣኽ። ኣደይ ደመት። እንታይ ደመት ትብሊ? ሂማነ። ኣይ፣ ንሳ ሽኦል መሲልኒ እምበር ሂማነይ ስየይ ክብለኪ እየ። ወይ፣ እንት ንዓኩ ስሜን። ኣደይ ደመት ማዕረይ። እቲ እንደ ህይወት ደምጽኣልክን ሕሩጭሲ ብገዓት ዲኽን ትበልዕኦ ባጫ? ዋይ፣ ብዝጠዓመንን ብዝመቸኣንን እምበር ምኽሙኽ የብሎ። ኣንቲ ጓለይ መዓረይ፣ ሎሚ ግዜ ሓሲሙ እዩ እምበሪ፣ ገዓት ስገምን ቅጫ ስገምንስ እምበር ኣይርከብን እዩ። መደልደል ሕቖን ዓጽምን እዩ። ኣትን ደመት፣ በላ እስከ ሕጂ ንስኽን ኣብዚ ዕድሜኽን እዚሲ ሕቖኽን ደልዲሉ እንታይ ክትገብራሉ ኢኽን? ሎሚ ተደይ ገበርኩሉ ክንደይ ቆልዑ ዕብየሉ እንዴ ፋሕፋሕ ኢሉ ደሎ። ወይለኮ ኣደይ መዓረይ። ስቕ ደኣ በሊ። ይሃባኒ ጥራይ እምበር ሕቖይ ከደልድሎ። ኣደይ ደመት መዓረይ፣ ክንደይ ዲኽን ወሊድክን? ገሊኦም ብህይወት ከለዉ ዘይረብሑን ዘይጠቕሙን ኮይኖም ደኣ ብዓለም ጸሓይ ይጽለዉ ኣለዉ እምበሪ፣ ቁጽሮም ደኣ ክንድዞም ሃዋርያት ዝኾኑ ወሊደ። ግዲ በሊ። እሞ ቅጫ ስገም ሕቖ ዘደልድል ተኾይኑሲ፣ ጣይታ ማሸላን ጣፍን ምብላዕ ክንገድፎም? እንተለቢምኩ ዶ? ዋ። እወ። ዋ፣ ኣንቲ ማን ጓለይ፣ ኣብ ገጠር ዲኺ ዓቢኺ? እወ። እሞ ኣብ ገጠር ተዓቢኺ ደኣኒ፣ መብዛሕትኡ ናይ ገጠር ህዝቢ እኮ ቅጫ ሓንፈጽን ስገምን እዩ ዝበልዕ። እቲ ገሊኡ እዩ ቅጫ ስርናይ ዝበልዕ። ክረምቲ ምስ ኣኸለ ኸኣ፣ እቲ ገለ ዘለዎ እንዳኣሉ ቅጫን ሓምልን ኣቋስዩ ዝበልዕ እምበር፣ እቲ ዘይብሉ ደኣኒ፣ ክንድዚኣ ትኸውን ጭራር ቅጫ ገይሩ እንዳኣሉ፣ ስጉር ኸኣ ሓምሊ ምስ ስድራ ቤቱ ዝበልዕ። ወ፣ ዋ። ሰብኣይ ከኣ ክንድዚኣ ትኸውን ጭራም ለኺፉ፣ ኣንጊሁ ንማሕረስ ዝወፍር እሞኒ፣ ኣብዑሩ ጸሚዱ ሆነ ክብል መሬት ወጊሓ እስካዕ ትዓርፍ። እዚ ሕጂ እንታይ ትሕዞ ኣላ? እወ። እታ ካብ ጥቅምቲ ክሳዕ ለካቲት ማዝያ ዝበልዓ ገዓትን ቅጫን ኣብዛ ሕቖኡ ከምዛ ስብሒ መንጉዳ ጋዕ ኢላ ንጥሜት ዋልታ ኮይና እያ ትከላኸሎ። ወይ ሰብኣይ ከኣ ዝሰርሐ ተሰርሐ ከኣ ኣይህሰን። እንተ እዞም ሰብኡት ከተማ ግን ነዛ ንባዕላ ጠጠው ደይበለት ጣይታ ከምዚኣ ገይሮም ስኹልል ኣቢሎም ምስ በልዕዋ፣ ጽባሕ ንጎታ ከብዶም ጉድል ምስ በለት ከኣኒ ስኹልል ኢሎም ከምታ ጣይታ ኣብታ ዓራት ክሕርንኹ ምስ ጀመሩ፣ ኣንስቶም ከኣ ምስያፍ እንድየን ዝጥምትኦ። ንቕልያ ከይትብል ነበርካ። ድቃስካ ድቃስ ኣድገ ዝብኢ ትኹን ክብላ ሕድር እየን ዝብላ። ስማዕ እስከ ደይ ደመት። ማረይ። እንታይ ኮይነን ደኣን ዝራገምኦም? ወይለኮ ደመት፣ ኣታ ድራረይ፣ ድራረን ከሊኦም መንገዲ። ተነቕላ ደኣ ደመት ስርዓት። ዝቕበላ ሰብኡት ኣለዉ። ይሃልዉ። ሓስየ ደሞ ተዛሪበ እየ፣ ሓቀይ እንደ ይዛረብ ዘለኹ። ዋይ፣ እስከ በላ፣ ሰብኣይሲ ኣብ ንእዲ ወይ ኣብ ዓራት ድደየበ። ደሃይ ድራር ከይገበረ እንድሕር ክሕርንኽ ጀሚሩስ እንታይ እየን ክብልኦ ደሊኻ? ልዋም ለይትግበረልካ ኢለን ክምርቆ? ዋ! ዘይወዓለ ሰቓላና በጃኸን። እዋይ! ኣትን ደመስ ኸመይ ደማሙ ዓድና ደኣ ኣብልዑኽን እምበር። ኣትን ኣንጌክን ገስጊስክን ናብቲ ቤት ጸሎት ትኸዳ ዘለኽን እኮ ኣቡነ ኣቡነ ክትብላ ኢኽን። ኣምላኽ እኮ ዘይረኣኹሞን ዘይሰማዕኩሞን ሓሲኹም ኣይትዛረቡ እዩ ዝበለ እምበር፣ ዝረኣኹሞን ዝሰማዕኩሞን ኣይትዛረቡ ይበለ። ንሕና ኸኣ ክሳብ ኣብ ዓለም ዘለና ዝረኣናዮን ዝሰማዕናዮ ክንዛረብ ኢና። ኣብኣ ኸኣ ኣብታ ላዕላይ ሰማይ ትረኽባ። ኦይ፣ ደሓን ናቱሲ፣ ኣብቲ ፍርዲ ምስ ጎይታና ፊት ንፊት ምስ ተራኸብና ነርክበሉ ኢና። ኣታ ብልዑ እስከ ብልዑ፣ ደገዶ ኣብታ መዓስ ኣኽድና ብልዑ እዞም ደቂ። ሰላም ብሩህ ህይወት ንራህዋ ንቕሳነት ግፍዒ ሕሰም በደል ስዒርካ ንናጽነት። ክብሪ ነዛ ሃገር፣ ክብሪ ንባንዴራ። ስምረና ዝመከርካ ንዘልኣለም ሕጂ ንዓ ዘመስከርካ ንዘልኣለም።